እቲ ኣብ ዓዲ እንግሊዝ ቤድፈርድ ዝተባሃለ ከባቢ ሰበይቱን ክልተ ደቁን ቀቲሉ ብሂትሮ ኤርፖርት ኣቢሉ ዝተሰወረ ዶዳና ሹማ ዝተባሃለ ናይ ዚምባብዌ ዜጋ ኣብ ደቡብ ኣፍሪቃ ከም ዝተታሕዘ ተፈሊጡ። ኣብ ደቡብ ኣፍሪቃ ዝርከብ ቤት ጽሕፈት ፖሊስ ሓደ ሰብኣይ ንሰበይቱን ክልተ ደቁን ኣብ ዓዲ እንግሊዝ ጥቓ ቤድፈርድ ዝተባሃለ ቦታ ብምቕታል ተጠርጢሩ ከም ዝተታሕዘ ሓቢሮም። ዜጋ ዚምባብዌ ዝኾነ ዶዳና ሹማ ክልተ መዓልቲ ኣቐዲሙ ብናይ ብሪጣንያ ፓስፖርት ተጠቒሙ ብማዕርፎ ነፈርቲ ሂትሮ ኣቢሉ ካብታ ሃገር ወፂኡ ነይሩ። ይኹን እምበር እቲ ወዲ 45 ዓመት ሰብኣይ ዓርቢ ዕለት ኣብ ጆሃንስበርግ ከንዚንግተን ተታሒዙ። እቲ ኣብ ዓዲ እንግሊዝ ዝርከብ ናይ ክሲ ኣካል ድማ 3 ናይ ቅትለት ክስታት መሰሪቱሉ ኣሎ። ኣፈኛ ፖሊስ ደቡብ ኣፍሪቃ ከም ዝገለጸቶ እቲ ማእሰርቲ ንኹሎም ተጠርጠርቲ ገበነኛታት ጽኑዕ መጠንቀቕታ ምዃኑ ገሊጻ ደቡብ ኣፍሪቃ መሕቢኢት ገበነኛታት ከም ዘይኮነት እውን ኣፍሊጣ ኣሰርኩም ክንስዕብን ክንረኽበኩምን ክንሕዘኩም ኢና ክትብል ንጋዜጠኛታት ሓቢራ። እቲ ተጠርጣሪ ሶኒ ኣብ ቤት ፍርዲ ክቐርብ ትጽቢት ይግበር። ምስ ሰበስልጣን ዓዲ እንግሊዝ ብምትሕባር ድማ ሕጋዊ መስርሕ ኣሕሊፍካ ናይ ምሃብ ክካየድ እዩ።